ሰላም ዝኸበርኩም ተኸታተልቲ ናይ መደብ ጥዕና፣ ከመይ ኣለኹም? ኣነ ሓውኩም ተኽለ ኣፈወርቂ እየ። ሕጂ ድማ ብዛዕባ ከመይ ጌርካ እንተ ደኣ እዚ ሊንክ ሰዲደልኩም ከመይ ጌርኩም ናብ ናይ ሄርባላይፍ ኒውትሪሽን መንበር ክትኮኑ ሳይን ኣፕ ትገብሩ ከርእየኩም እየ። ቀዳመይቲ ንገብራ ነገር እንድሕር ኣልዩ እቲ ሰብ ሊንክ ምስ ሰደደልና ክንከፍታ ኢና ነታ ሊንክ። ኣብ ኮምፒውተር እንተ ደኣ ኮይኑ ከምዚ ሕጂ ዘርእየኩም ዘለኹ ማለት እዩ። ብቐጥታ ቀዳመይቲ ክንገብራ ዝግባኣና ናብዚኣ እዚኣ ማውስ ከምዚ ትሪእዋ ዘለኹም ዓዲ ኣበይ ምዃንና ደለናዮ ንሪኣ። ካብኣ ናብታ ናህና ንገብራ ማለት እዩ። ንኣብነት ሕጂ እዚኣ ኣብ ናይ ኔዘርላንድስ ትብል ኣላ። ኣነ ግን ኣብ ዓዲ እንግሊዝ እየ ዝነብር። በታ ናይ ዓዲ እንግሊዝ ክገብራ ምእንቲ ስጋዕ መጨረሻ ከርእየኩም። ሶ ዓዲ እንግሊዝ ነዚኣ ይገብራ። እዛ ዓዲ እንግሊዝ ምስ ገበርክዋ ዩናይትድ ኪንግደም፣ ኢንግላንድ ወይ ኢንግሊሽ ትብለኒ ኣላ። ድሕሪኡ እንታይ እየ ዝገብር? ቅድሚ ሕጂ እንድሕር ኣባል ደይ ነይረ ኣብዚኣ ኣፕላይ ናው ምስ በልኩ እዚኣ የምፅኣ። ሕጂ ኣብዚኣ እንታይ ገረ እታ ኢሜይል ቀዳመይቲ ኢሜይለይ መጀመርያ ምስ ኣእተኽዋ ነታ ኢሜይል ኣብዚኣ ክደግማ ኣለኒ። ኮንፈርም ኢሜይል ትብል ዘላ ንዓ ልክዕ ከም ዘላታ ደጊመ ኣብዚኣ ክፅሕፍ ኣለኒ። ሽዑ ፓስወርድ ድማ ኣብዚኣ ይፅሕፍ። ነታ ኣብዚኣ ዝፀሓፍክዋ ፓስወርድ ድማ ኣብዚኣ ክደግማ ክኽእል ኣለኒ። እንድሕር እዚኣን እዚኣን እንድሕር ዝኾነ ስፔስ እንድሕር ገርናላ ንኣብነት እዚኣን እዚኣን ደይ ክሰማማዓ ክኽእላ እየን። ትሪእዋ ኣለኹም እዛ ጌጋ ኣብ መወዳእታ ምስ ወዳእና ስፔስ እንድሕር ጌርናላ ኣይተሕልፈናን እያ። ስለዚ ክተሕልፈና እንድሕር ኮይና ክሰማማዓ ኣለወን፣ ክልቲአን ሓደ ዓይነት ክኾና ኣለወን። ሶ እታ ተድልየና ምስ ፀሓፍና ተኺልና መፂና ናብዚኣ ጥራይ ክሊክ ንገብር። እዚኣ ምስ ወዳእና ከዓ መፂና ኣብዛ ሳልሰይቲ ክሊክ ንገብር። እዚአን ፓስወርድ ማች ክገብራ ኣለወን። ንዓ እንድሕር ከብላ ኮይነ ነዛ ታብ ትብል ኣብዛ መሕለፊት ደላ ኣብዛ ኪቦርድና ንትንክፋ። ድሓር ናብዛ ኔክስት ምስ መፃና ከምዚ ትሪእዎ ኩሉ ቲክ ምስ ኮነለይ ጥራይ እያ ተሕልፈኒ። ሽዑ ነዚኣ ክሬት ይብላ። ኣብዚኣ ተሓተና ሽዑ እንታይ እዩ እቲ ናህና ስፖንሰር መን ምዃኑ እዩ። እቲ ስፖንሰር ቁፅሪ ክበና እዩ። ንኣብነት ናተይ እንድሕር ኮይና እታ ዝሰደልኩም 07Y ሽዑ ድማ 0146177። ድሓር ናይ ስም ክትሓተና እታ ሽም ናተይ ከዓ AFE እያ ትብል ማለት እዩ። ናይ ኣቦኻ ሰለስተ ካራክተርስ ክተርእየኒ እያ ብቐጥታ። እዚ እዩ ናተይ ዘሎ ስፖንሰር ማለት እዩ፣ ተኽለ ሃይማኖት ኣፈወርቂ። እንተ ደኣ ንሱ ደይ ኮይኑ ከምቲ ኣነ ዝደለኽዎ እንድሕር ኮይኑ ኣብዚኣ ክሊክ ንገብር እሞ ናብታ ካልእ ክትወስደና። ንሕጂ ግን እዚኣ እንድሕር ደይ መፅያትልና ነቲ ዝሃበኩም ቁፅሪ ሰብ ኣነ ክኸውን ይኽእል፣ እቶም ምሳይ ዘለዉ ካልኦት ፋርማሲስት፣ ነርስስ ወይም ካልኦት ምሳይ ዝሰርሑ ሰባት ክኾኑ ይኽእሉ እዮም። ድሓር ነዚ ይመልኦ ማለት እዩ። እዚ ዝመልኦ ኣለኹ ሕጂ ናተይ ሓበሬታ እዩ። መን ምዃነይ ማለት እዩ። ኣነ ከም መጀመርያ ሳይን ኣፕ ትገብር ዘለኹ ናተይ ዕለተ ልደተይ፣ መን ምዃነይ ገለ ክመልኦ ኣለኒ። ንኣብነት ከምዚ ገይረ እንተ ደኣ መሊአዮ፣ እዚ ዕለተ ልደተይ ኣብነት እየ ደርእየኩም ዘለኹ። ድሓር እንታይ ኢኻ ክተርኢ ክብለኒ እዩ። ኣነ እቲ ደርእዮ ነገር ድማ ንኣብነት ድራይቪንግ ላይሰንስ ክኸውን ይኽእል እዩ። ድራይቪንግ ላይሰንስ ክብሎ ክእል እየ። ኔክስት። ኦኬ፣ እዚኣ ድራይቪንግ ላይሰንስ ምስ ኣእተኽዋ ሕጂ ኣብዚ እንታይ ይገብር? ኦኬ፣ ስለዚ ኣብዚኣ ክንበፅሕ ከለና ሕጂ እንታይ እያ ትብለና ደላ? ቅድሚ ሕጂ ንስኻ ወይ መፃምድትኻ እንተ ደኣ ኣባል ናይ ሄርባላይፍ ነይሩ ኮይኑ ነዚኣ ቲክ ግበርዋ ትብል ደላ። ኣብዚ ደረጃ እዚ ስለ ዘይነበርኩም ኢኹም ሕጂ ትጅምሩ ዘለኹም። ነዚኣ ትገድፍዋ ከም ደላታ ቲክ ኣይትገብርዋን ኢኹም፣ ጥራይ ኔክስት ትብልዋ ማለት እዩ። እዚ ሓበሬታ ግዜ ረኺብኩም ክተንብብዎ እንተ ደኣ ደሊኹም፣ ምስ ኣተኹም ሳይን ኣፕ ምስ ገበርኩም፣ መቸም ወሲንኩም እንዲኹም ዘለኹም ክትኣትዉ፣ ኣብ ውሽጢ ኣለኩም እቲ ሓበሬታ ኣብ ሓደ ፎልደር ተቐሚጡ በብግዜኡ ክተንብብዎ ትኽእሉ ኢኹም። ሕጂ ነዚ ፎርም ክትመልኡ ከለኹም ጥራሕ ሕልፍ ኢልኩም ኣርእስቱ እንታይ ምዃኑ ክርዳእኩም ኣለዎ። እዚኣ ቀዳመይቲ ሕጂ ናይ ሄርባላይፍ ክትቅበሉ ትደልዩ ዲኹም ሓበሬታ ድብል ኣሎ። ኣነ ነዚኣ ቲክ ይገብራ እየ፣ ብዙሕ ሓጋዚ ሓበሬታ ስለ ዝመጽእ። ግን ድሓር እንተ ደኣ ደይደሊኹሞ ኣንሳብስክራይብ ክትገብርዎ ትኽእሉ ኢኹም። ኣብ ሶሻል ሚድያ ልዕሊ 10,000 ዝኾኑ ፎሎወርስ ኣለውኹም ድዮም? ድብል ኣሎ። እወ ክትብልዎ ትኽእሉ ኢኹም፣ ኖ ክትብልዎ ትኽእሉ ኢኹም። ንሱ ኣባኹም ይምርኮስ። ኣብዚኣ ፒን ትብል ኣላ። እታ ፒን ንዓኹም ናይ በይንኹም እያ። ኣብዚኣ ፒን ትብል ኣላ። ሸሞንተ ካራክተር እየን ክህልዋ ኣለዋ፣ ካብ ሽዱሽተ ስጋዕ ሸሞንተ ማለት እዩ። ነዚኣ ከምቲ ንዓኹም ዝጥዕመኩም ንዓኹም ክዝክርዎ ትኽእሉ ፒን ትገብሩ። ኣነ እንታይ እየ ገይረ? ንኣብነት 3254፣ ናተይ ከዓ TA እንድሕር ኮይኑ TA ይገብረላ። ኣብ መጨረሻ ፉል ስቶፕ። እንደገና ኣብዚ 3254 TA ፉል ስቶፕ። ሕጂ ከምዚኣ ሓደ ዓይነት ምስ ኮና፣ ሓደ ዓይነት ምስ ኮና እተን ደእተናየን ነጥብታት ክተሕልፈና። ግን ምፍላጡ ጽቡቕ እዩ። ኣብ መጨረሻ እዋ ኣንቢበ ድብል ተቐዳመይቲ ብዚኣ ቲክ ትገብርዋ፣ ካብዚኣ ኸዓ ንቕድሚት ትኸዱ ማለት እዩ። ዝኾነ ከምዚኣ ጌርኩም ስጋዕ መጨረሻ ከይድኩም ኣብዚኣ ቲክ ትገብርዋ። ኦኬ፣ ወ ተረዲኡኒ ኣሎ ማለት እዩ። ብዚኣ ኔክስት ንብላ ካብዚኣ ማለት እዩ። ሕጂ እዚኣ ከምዚኣ ንሪኣ ዘለና ብምሉኡ እቲ ሓበሬታ ስጋዕ ሕጂ ዝመላእናዮ ኣብዚ ከርእየና እዩ ማለት እዩ። ኣብዚኣ እንታይ ኢኹም ክትገብሩ? ኣብዚኣ ሕጂ እታ ኢንፎርሜሽን ኣታች ግበራ። ንኣብነት ኣብ ብዙሕ ቦታ እዚኣ ከይገበርካያ ኣይተሕልፈካን እያ። እቲ ድራይቪንግ ላይሰንስ ኢለያ ኣለኹ ኣነ። ሕጂ ድራይቪንግ ላይሰንስ ኣቕርብ ክትብለኒ ኣብዚኣ ከቕርበላ ይኽእል እየ። So ድሕሪ እዚ እንተ ደኣ ካብዚ ክቕየር ዝግብኦ ነገር እንድሕር ኣለና ኮይኑ፣ ዕለተ ልደትና ጌጋ ተኮይኑ፣ ኣብዚኣ ከለና ኢና ኤዲት ንገብሮ። ኣብዚኣ ኸዓ እታ ፓስፖርት፣ እታ ድራይቪንግ ላይሰንስ ስኢልና ነራኽባ ማለት እዩ። ስኢልና ናብ ኮምፒውተርና ንሰዶ፣ ድሓር እታ ፋይል ኣበይ ኣላ ርኢና ኸዓ ኣታች ንብላ። ድሓር እቲ ናይ ስፖንሰር ኢንፎርሜሽን ንብሎ፣ እንተ ደኣ እቲ ቁጽሪ ዝሰደዱልናን ሽሞምን ደይራኸብ ኮይኑ ወይ ልክዕ ደይ ኮይኑ፣ ንዖም ኮንታክት ንገብሮም፣ ሓበሬታ ረኺብና ኸዓ ኣብዚኣ ንቕይራ ማለት እዩ። ካልእ እቲ ንነብረሉ ከተማ፣ ንነብረሉ ገዛ ኣድራሻና፣ ምኽንያቱ ብኡ ቢሉ ስለ ድመጽእ ድኾነ ሓበሬታ ብዛዕባና፣ ኣብዚኣ እንድሕር ደይ ልክዕ ነገር ኮይኑ፣ ኣብዚኣ መጺና ኤዲት ንብሎ፣ ከም ብሓድሽ ክነዕርዮ ዕድል ክትበና፣ ቴሌፎን ቁጽርና እውን ከምኡ፣ ኢሜይልና እውን ከምኡ ማለት እዩ። ስለዚ ኣብ መጨረሻ እወ ኣነ ብርግጽ ነዚ ኣንቢበዮ ተረዲእኒ እዩ፣ ኣባል ክኸውን ደልየ ትብል ክስታይ ምስ ገበርኩም ኣብዚኣ ቲክ ትገብሩ። ኣብዚኣ ደላ እንታይ ሕጂ? እንተ ደኣ ሀርባላይፍ ፓክ ቅድሚ ሕጂ ወሲድካ ነርካ ኾንካ ቲክ ግበራ ትብል። ነዚኣ ኣይትግበርዋ፣ ኣይትተንክፍዋ። ነዛ ቀዳመይቲ እወ ተረዲእኒ ትብል፣ ነዛ ካልኣይቲ ግን ኣይትገብርዋን ኢኹም። ድሓር ኔክስት ክትብለኒ እያ። ርኢኹማ እዚኣ ሕጂ ኣታች ከይገበርካ ኣይተሕልፈንን እያ። So ድኾነ ክገብረላ ክፍትን እየ ሕጂ። ድራይቪንግ ላይሰንስ ኢለያ፣ ግን እቲ ድሃብክዋ ነገር እንተ ልክዕ ደይ ኮይና ኣይክትቅበለንን እያ። So ካልእ ግዜ ኤዲት ክትገብሮ ትኽእል ኢኻ እቲ ሓበሬታ፣ ግን ኣሕሊፋትኒ ዝኾነ ነገር ይሂበያ የሕሊፋትኒ ኣላ። ንስኹም ግን ናይ ግድን እቲ ልክዕ ዝኾነ ሓበሬታ ክትህብዎ ኣለኩም። ምስ ግዜ ክስታይ ክኸውን ስለ ዝኽእል፣ ኣድላይ ስለ ክኸውን ዝኽእል። So ስለዚ ኣብ መጨረሻ እቲ the same as residence ክትከፍል ከለኻ ኣድራሻኻ ኣበይ ይብሉኻ። ብናይ ካልእ ሰብ ባንክ ካርድ ጌርካ ክትከፍል ትኽእል ኢኻ። ጥራሕ እንታይ ክትብል ኣለካ ኣብዚ ኒው ኣድረስ ትብሎ፣ ወይ ከዓ እንድሕር ናትካ ኮይኑ the same ኣብቲ ትነብረሉ ቦታ ኮይኑ በዚኣ ጌርካ same as residential address ትብሎ ማለት እዩ። ስለዚ እንተ ደኣ ብናይ ካልእ ካርድ ጌርኩም ክትከፍሉ ደሊኹም፣ ናትኩም ካርድ ደይብልኩም እንድሕር ኮይኑ፣ ንኣብነት ኣብዚ ሰዓት ኣብዚኣ ኒው ኣድረስ ትብልዎ፣ ናይቲ በዓል ካርድ ሽም ትጽሕፍዎ፣ ኣድራሽኡ እዚኣ ትጽሕፍወን ብምሉአን ማለት እዩ። ሽዑ ንኺድ ክፈል ትብሎ፣ ምስ ወዳእኻ ትኸፍል ማለት እዩ። ድሕሪ እዚ እታ ፓክ ትመጸኩም፣ ካብዚኣ ቀፂለ ከመይ ገርና ንሕና ኣባላት ምስ ኮና ንኣቱን ከመይ ገርና ኦርደር ንገብርን ከይረኩም እየ።